ሰላም ሰላም፣ ከመጭሆነ እንደዚህ በተመለሰ ነው ማለት ነው። ኦኬ አንተ ቦይ አቴኔ ቀዳማይ ክፋል ተሓሳበይ ብዙሕ ኣይትወደትን እጂ ቆረብ ኣርቀቕ ከብላ ቅልቅል ኢለኩም ኣለኹ ድምፂ ዝፅበቅ ኩሉ ተስፋ ይገብር ሓራይ እምበር እቲ ሕጂ ክዛረበሉ ደልየ ዘለኹ እንታይ እዩ እቲ ጉዕዞ ሓይታት ምክልኻል ትግራይ ቲዲኤፍ ናብ ኣስመራን ናብ ኣዲስ ኣበባ እንታይ መስሊ ዝብል ከምዚ ብርእሲ ትሪኦ ዘሎ ምናልባት ሰላም ሰላም። ስለዚ እቲ ናይ ጉዕዞ ኣዲስ ኣበባ መቸም ከም ዝሪኦ ዘለና እዩ ጉዕዞ ኣዲስ ኣበባ ፅቡቅ ከይድ ኣሎ። እዚኦም ጣሊባን ከማን ካቡል ኣትዮም ኣለው። እዚ ናይ ኣፍጋኒስታን ርእሲ ከተማ ተቆፃፂሮም ወቲ መንግስቲ ኣለው። ስለዚ ሓይልታት ምክልኻል ትግራይ ከዓ ርግፅ እዩ ናብ ኣዲስ ኣበባ ከምዛቱ ዘጠራጠር ኣይኮነን ኣትዮም ከማን ህልው እናተዛረብኩ እቲ ጉዳይ ኦፍኮርስ ኣዲስ ኣበባ ምእታው ዝወደቐ ሓይሊ ስለዝኾነ ናይ ኣብይ ፈልከሽከሽ ድበለ እዩ ዝሃድም ዘሎ እዩ እቲ ሕቶ ዘሎ ኣዲስ ኣበባ ምስ ኦሮሞ ሓቢሮም ክሕዝወዮም ድሕሪኡ እንታይ ዓይነት እቲ ውሳነ ክኸውን እዩ ማለት እቲ ናይ ኣዲስ ኣበባ ዘሎ ሓይሊ እንተደኣሊኻዮ እቲ ስግኣት ናይ 4 ኪሎ ኣትሊስት ህዝቢ ትግራይ ውሕስነት ረክብ ኣሎ ካብ ኣዲስ ኣበባ ዝመፅእ ህዝቢ ትግራይ ኣትሊስቲ መግቢ መፁ ክኣትዎ ይኽእል ማለት እዩ። እቲ ዳሃይ ኣብይ እንታይ ይበሃል ኣሎ ኣብይ ከምዚ ናይ መንግስቲ ናይ ኣፍጋኒስታን ከይድህሉ ኣይደነው ገሊኦም ናይ ቻይና ዶ ናይ ራሽያ ዶ ፓስፖርት ቪዛ ገለ የውፅሉ ባሃል ፀኒሑ እዚኦም ናይ ክልል ኣምሓራ ገሊኦም ንራሽያ ዝኸዱ ገሊኦም ቻይና ዝኸዱ ይበሃል ኣሎ ከምቲ ኣመሎም ማለት እዩ። ወላ ሓንቲ ብዙሕ ዝተሰክፈና ኣይኮናን። እቲ ጉዳይ ናይ ኣስመራ እዩ እጂ ኣብ ኣስመራ ዘሎ ኢሳያስ እንታይ ይኹን እዩ ጀነራል ምግበይ መቸም ሰሚዕኩም ኣለኹም ደይተርፍ እዩ ኣብ ኣስመራ ውን እትጉዕዞ ግን ናብ ኣስመራ እቲ ጉዕዞ ቀሊል ኣይክኸውን እዩ ከም ዝፍለጥ እቲ ጉዕዞ ቀሊል ኣይክኸውን እዩ። ብዙሕ ነገራት ተነቃፊ ነገራት ኩሉ እዩ ብወገን ሓይታት ምክልኻል ትግራይ እውን ነቲ ኣብ ኤርትራ ዝገብርዎ ግስጋሴ ናብ ኣስመራ ከመይ ክኸውን እጂ ንኣብነት ካብዚ ናይ ወፍሪ ናይ ክልል ዓፋር እውን ክንሪዮ ንኽእል ኢና። ምክንያቱ ናብ ዓፋር ኣብ ዝኸዱሉ እዚኦም ሓይልታት ምክልኻል ትግራይ ዶክተር ኣብይ ነቲ ህዝቢ ናይ ዓፋር ክጥቀመሉ ስለዝደለየ ንዓፋር እውን ከም ደጀኑ ስለዚ ሓሰባት ተጋሩ እውን ድሌት ኣይነበሮምን። ምክንያቱ ምስ ህዝቢ ዓፋር ኣይኮነን ግርጭቶም ወይ ዘይምስምዖም እንታይ ድኣ ንምስ ስርዓት ኣብዩ ስለዝኾነ ካብቲ ኣበጊሶም ሞ ዝፀንሑ ግስጋሴ ከንሳሕቡ ኣትሊስ ነቲ መደብሲ ብክልል ዓፋር ሲ ኣይቀፀልዎን ካብ ዝትረኽቦ ዘሎ ሓበሬታ እዚ ሕጂ እስትራቴጂካዊ ክኾን ይኽእል ግን በቲ ሓደ ከዓኒ ምስ ህዝቢ ዘይምርፃም ዝብል ጉዳይ ክኸውን ይኽእል እዩ። ኣብ ኤርትራ እውን ተመሳሳሊ ዓይነት ክህሉ ይኽእል እዩ። እዚ ሕጂ ነቲ ስግኣት ኣብ ኣስመራ ዘሎ ሓደገኛ ክኸውን ይኽእል እዩ። ስለምንታይ ኣብ ክልል ዓፋር ሃራይ ሓደገኛ ስርዓት ኣሎ ድዩ ንህዝቢ ትግራይ ክንብል ንኽእል ኢና። ምክንያቱ ኣብ ኣዲስ ኣበባ እዩ ዘሎ ኣብ ዓፋር እንታይ ኣገዳስነት ኣለዎ? ሕጂ ናብ ዓፋር ምግስጋስ እቲ ቀንዲ መስመር እዩ። ሕጂ ነቲ ብዓፋር ዝርከብ መስመር ክልል ዓፋር ናይ ኢትዮጵያ ኩናት ጌርካ ተኽቦ ትኽእል ዶ ወላ ብሰላማዊ መገዲ? ኣብኡ ሕጂ ተጋሩ ምርጫ ኣለዎ። ንሕና እቲ ክልል ዓፋር ምስ ህዝቢ ተረዳዲእና
እቲ መገዲ ንሕና ክኽፈተልና ይከኣል እዩ፣ ኩናት እውን ኣብኡ ይድለየና እዩ ክብሉ ይኽእሉ እዮም። ብከምኡ እዮም ከዓ ከም ዝመስለ ንሳገርቦቲ ዓፋር እውን ንሕና ፀገም የብልና ምስ ህዝቢ ትግራይ፣ መገድና ምስ ንህዝቢ ትግራይ ኩሉ ግዜ ክፉት እዩ። ስለዚ ናባህና መፂኩም ኩናት ዘካይድ የብልኩም፣ ንሕና ይኮናን ዓፂናዮ ዘለና። እቲ ነቲ መገዲ ዝዓፅዎ ዘሎ እቲ ስርዓት ኣብዩ፣ እቲኦም ናይ ዓፋር መንግስቲ ዘለዉ ድማኒ ንሕና ንዕኦም እሚንና ዝኾነ ንህዝቢ ትግራይ ተፃብኦ ከምዘይብሉ ክንገብሮ ኢና ዝብል ናይ ምርዳእ መንፈስ ክህልዎም ይኽእል እዩ። ስለዝኾነ ናብ ክልል ዓፋር ኩናት ካብ ጥቕሙ ጉድኣቱ ክበዝሕ ስለዝኽእል፣ ነቲ ህዝቢ እውን ናይ ሓባሩ ርክባት ትንክፎ ስለዝኽእል እስትራቴጂካዊ ዝኾነ ውሳነ ክትውስን ትኽእል ኢኻ። ኣብ ናይ ኤርትራ ሕጂ እቲኦም ብወገን ትግራይ ምስ ህዝቢ ኤርትራ ክቀያየሙ ይደልዩን እዮም። እዚ ኩሉ ግዜ ዝብልዎ እዩ። ግን ልክዕ ከምቲ ናይ ክልል ዓፋር ኣይኮነን። ምክንያቱ ኣብ ኤርትራ ገዚፍ ሓይሊ ኣሎ፣ መንግስቲ እዩ ዘሎ፣ ኣፅዋር ዘለዎ ዝኾነ ክገብር ዝኽእል እዩ ማለት እዩ። ከነነሰናዕቆ የብልናን። ስለዝኾነ ምስ ህዝቢ ከይራፀም ኢልካ ትግደፍ ኣይኮነን። ምክንያቱ ከምኡ እንተደኣኒ ሳይገሮም እዚ ሕጂ ልክዕ ከምቲ ናይ 2001 ዝነበረ ስጉምቲ ውድቀት እዩ ክኸውን። ምክንያቱ 2001 ናይ 2000 ዓመተ ምህረት ኣቕሬታ ናይ ኢትዮጵያ ሰራዊት ናብ ኤርትራ ክኣቱ ይኽእል ነይሩ እዩ ኣትዩ እዩ። እቲ ህግደፍ እውን ተሳዒሩ እዩ። ካብ ዓሰብ ነሳሕቢ ኢሉ ካብ ኣስመራ እውን ንብረቱ ጠቕሊሉ ወፅኡ እዩ። ብምሉእ እዚ መታሒት ዝነበረ ከረን ዝነበረ እውን ጠቕሊሉ ሳሕል ዝኸይድ ሳሕል ተበጊሶም ነይሮም እዮም። ከም ዝፍለጥ ሕጂ እቲ ናይ ኢትዮጵያ ግን ኣብቲ ግዜ እቲ ብፍላይ ህወሓት ኣብ ክልተ ተገሚዑ ሕጂ ሽዑ ውድቀት ዝገበርዎ ዋጋ ከፍሉ ኣለዉ። ሕጂ እቲ ግዜ እቲ ኣብ ኤርትራ ሙሉእ ሙሉእ ኣትዮም ነቲ ስርዓት ኣልዮም ኣብ ኤርትራ ዲሞክራሲያዊ መንግስቲ ክተኽሎ ሓይሊ ነይርዎም ይተጋሩ ወላ ኢትዮጵያ ባዕላ ብዓቢያ ነቲ ኣብ ኤርትራ ዲሞክራሲያውያን ሓይልታት ንምርካብ ቀሊል ነይሩ ሽዑ ብጣዕሚ ቀሊል ነይሩ ብ2000 ዓመተ ምህረት። ስለዚ ነቲ ሓይልቲ ድርዒ ጥራሕ ደድልዮ ነይሩ። ናብ ኤርትራ ንምቁፃር ኣይኮነን ነቲ ህዝቢ ተወሪርና ዝብል መንፈስ ከምዘይገብር እንታይ ድኣኒ ናይቲ ስርዓት ጉዳይ ከም ዝኾነ ነቲ ስርዓት ግደፍ እውን ንኩላትና ረብሓ ስለዘይኮነ ክእለ ኣለዎ ኢሎም ነቲ ኤርትራ ተቋፂሮም ወላ ኣስመራ ተቋፂሮም ኣብ ኤርትራ መንግስቲ መስሪቶም ግዜያዊ ውሕስነት ሂቦም ናይ ሓዋሩ ስግኣት ካብ ኣስመራ ከኣሉ ይከኣል ነይሩ ብ2000 ግን ገዲፎሞ። ሕጂ እዚ ብዓብኡ ናይ ህወሓት ፖለቲካዊ ጥፉኣት ናይ 2000 ዓመተ ምህረት እዩ። ህወሓት ከዓ ኣብ ክልተ ተገሚዑ ብሰንኪ ዝውሳነ እዚ። ሕጂ ንበዓል ጀነራል ፃድቃን ኣለው ንኽይድ ድብሉ ነበሩ። ዓሰብ እውን ገዲፎሞ እዮም። ኤርትራ ሰራዊቱ ኣንሳሒቢ ዝገዘፈ ኣትሊስ ኢሳያስ ሲ ወሲኒ ኣጋር ሰራዊት ጥራሕ ተሪፉ እቲ ኣፅዋራት ክንደይ ብተን መራኽብ ናይ ኤርትራ ውሕዳት ስለዝኾና እምበር መራኽብ ብዙሓት ዝነብራ ኣብ ኤርትራ ካብ ዓሰብ ብሓንቲ ለይቲ ምስ ኣውፅዎ ነይሮም ሰራዊት። ግን ሓደ ክልተ መራኽብ ስለዝነበራ ብሓደ ክልተ ድማ ነቲ ኣሽሓት ሰራዊት ከተወፅኦ ስለዘይከኣል ገለገለ መራሕቲ ኣይንወፅን ኢና ካብ ዓሰብ ኢሎም ናይ ሞትን ሕወትን ኩናት ኣካይዶም። ግን ስለድሰዓሩ ይኮኑን ትሕቶ ኢትዮጵያ እንትዳ ክሕዝዎ መደብ ተዝገብሩ ንዓሰብ ክሕዝዎ ይኽእሉ ነይሮም እዮም። እንታይ ሓንቲ ፀገም ዝነበሮም ኣብቲ ግዜ እቲ ናይ መንግስቲ ኢትዮጵያ ኣብ ኤርትራ ንፁር መርገፂ ይነበሮም። ኣብ ኤርትራ እንታይ ድሌቱ ይፈልጥ ኣይነበረን። እዚ ኩሉ ተሰነይ ጣ ኦርደት በዓል እዚ ካዕላይ ዝበሃል ቦታ ኣብኡ ነረ ድፋዕ ኣብኡ ገይሮምሉ ነበሩ። ዝባረንቱ መጎሎ ዝበሃል ስጋብ መንሱራ በዚ ስጋብ ዓዲ ቀይሕ ከባቢ በዚ ዓዲ ኳላታት ከባቢ በቲ እውን ዓሰብ ንኤርትራ ሲ ሙሉእ ኩናት ከማ የድሊ ነበረ ተወዲኡ ዝነበረ ኩናት እዩ። ስለዚ ኢትዮጵያ ግን ርኡይ ዝኾነ ሓደ ኣጀንዳ ስለዘይነበሮም ኣብ ኤርትራ እንታይ ክንገብር ኢና ዝብል ዕላማ ስለዘይነበሮም ንስርዓት ህግደፍ እውን ክወድቕ ኣለዎ ክእል ኣለዎ ሓደገኛ እዩ ዝብል መርገፂ ስለዘይነበሮም ንግደፎ ናይ ህዝቢ ኤርትራ ጉዳይ ኢሎም ንድሕሪታት ሳሒቦም። እዚ ናይ 2000 ጉድለት ጥፉኣቶም ከዓ ሕጂ ዋጋ የኽፍሎም ኣሎ። ንህዝቢ ኤርትራ ከዓ 20 ዓመት ዋጋ ክፍ ኢልና ህዝቢ ኤርትራ ብ2000 ዓመተ ምህረት ምስ ሙሉእ ሓይሊ ነይሩ
እቲ መንግስቲ ዲሞክራሲያዊ መንግስቲ ክቅየር እውን ብዙሕ ነይሩ። ምክንያቱ ቅዋም ነይሩ ብቲ ግዜቲ ብቐሊሉ ኢትዮጵያ ኣብቲ ግዜቲ ቅዋምኩም ኣተግብሩ ክብሉ ክእሉ ነይሮም እዮም ብቐሊሉ ማለት እዩ። እምበኣር እዚ ስርዓት ግደፍ ቅዋምኩም ኣይግበረልኩም እዩ፣ ንስኹም በቲ ቅዋም መሰረት መንግስቲ ግበሩ። ቅዋም ንለኩም ፀዲቑ እዚኡኩም ኢኹም። ስለዚ በዚ ቅዋም እዚ መሰረት መንግስቲ ሰርቱ ክብሉ ይኽእሉ ነይሮም። ብጣዕሚ ውሑስ ዝኾነ ኤግዚት ነይርዎም እዩ፣ ኣይገበርዎን። ሕጂ እዚ ካብ ሶማል ንርአ። ሕጂ ኣብ ሶማል ተመሳሳሊ ስጉምቲ ተገይሩ እዩ። ንኢትዮጵያ ካብ ሶማል ስጋኣት ነይርዋ እዩ። ካብ ሶማል ስጋኣት ኣብ ዝነበረላ ግዜ እቲ ናይ ኣልሸባብ ስፔሻሊ ኣብ መቐድሾ ከይዶም እዮም ኣለዮም ኢትዮጵያውያን። ከም ዓቃብ ሰላም ኢንተርናሽናላይዝ ገይሮሞ ሕጋዊ ቅርፂ ትሒዞም፣ ግን ኣብ መቐድሾ ኮፍ ኢሎም እቲ ካብ ኣልሸባብ ዝበሃል ሓይሊ ክመፅኦም ዝኽእል ዝነበረ ካብ ሶማል ኣደኺሞሞ ማለት እዩ። ሶማላውያን ግን ጠርቆሽቆሽ ኢሎም ግን ሒሾም ካብቲ ፋሕ ኢሎሞ ዝነበሩ መንግስቲ መስርቶም ፀንሖም ወይም ኣትሊስት ማለት እዩ። ኢትዮጵያ ኣብ ሶማል መኸዳ ንህዝቢ ኢትዮጵያ ንህዝቢ ሶማል ዝያደ ኣድቫንቴጅ እዩ። መንግስቲ ንክገብሩ ይዕድል ሂብዎ። ኣብ ኤርትራ ከዓ ቅዋም ንክንገብር ዕድል ይከኣል ነይሩ እዩ። ሕጂ ኸ ድሕሪ 20 ዓመት ከ ሕጂ ድሕሪ 20 ዓመት እውን ሕጂ እውን ተጋሩ ሓይሊ ኣለዎም ንክኣል ይዎ ነቲ ስርዓት እቲ ሕቶ ዘሎ ግን እንታይ እዩ ዝጭበጥ ነገር ዘሎም ኣብ ኤርትራ እዩ። ሕጂ እቲ ስርዓት ናይ ህግደፍ ንተጋሩ ስለ ዝበደለ ጥራሕ ድዩ ክእለ ዘለዎ ወይስ እዚ ስርዓት እዚ ንተጋሩ ኣስጋኢ ብሕጂ እውን ንህዝቢ ኤርትራ እውን ኣስጋኢ ስለ ዝኾነ ኣብዚ ሕጂ ንፁር መርገፂ ክሕሉ ልክዕ እቲ ናይ 2001 ጌጋ ክገብሩ የብሎምን። ኣብዚ ሕጂ ጀነራል ምግበይ ደጊምዎ ኣሎ። ቅድሚ ሕጂ እውን ጌታቸው ረዳ ተዛሪቦ ፀንሐ እዩ ኣድላይ እንተኮይኑ ኣብ ኣስመራ ውን ክንኣቱ ኢና ኢሎም እዮም። ሕጂ እውን ኣድላይ እንተኮይኑ ክኣቱ እዮም። ጀነራል ምግበይ ኣነ ሰራዊተይ ሒዘ ክኣቱ እየ ዝብል ቃል ኣይውፅኦን ኣሎ። ኣድላይ ኩሉ ንሕና ንህዝቢ ትግራይ ውሕስነት ዝህብ ዘበለ ኩሉ ነገራት ክንወስድ ኢና ዝብል እዩ። እዚ እንታይ እዩ? ብሕጋዊ ክኸውን ይኽእል፣ ብስምምዕ ሰላም እውን ክኸውን ይኽእል። ተጋሩ ሕጂ ምስ ናይ ኣስመራ ስምምዕ ክገብሩ ይኽእሉ። ሁ ኖውስ ደር ኩድ ቢ ፖስቢሊቲ ክኸውን ይኽእል እዩ። ግን ዓና ንህዝቢ ኤርትራ ጠቅም ዶ ኣይጠቅምን እዩ? ንህዝቢ ትግራይ ይጠቅም ዶ? ግዜያዊ ምናልባት ግዜያዊ እፎይታ ክህቦም ይኽእል እዩ። ግን እንታይ ክረብሑ ምስ ናይ ኤርትራ ህግደፍ ስርዓት ህግደፍ ሰላም ገይሮም ከም ኣግሪመንት ንሕና ኩሉ ግዜ ድልዋት ኢና ስለዝብል እንተታት ክትርኢ ኣለካ ማለት እዩ። ብዝኾነ ግን እቲ ኣብ ኤርትራ ዘሎ ንተጋሩ እንትተኣልዩቲ ዝበለፀ ግን ከዓኒ ኣሊኻዮምቦ እንታይ ይኸት ናይ ኤርትራ ከዓ ቅርብነት ኣለሎ። ምክንያቱ ተመሊስካ ናብ ጭቃ ክኸውን ኣለዎ። ኣብ ኤርትራስ እንታይ ኣሎ? ሕጂ ንኣብነት ተጋሩ ከም ሓደ ጭቡጥ ነገር ዘለዎም ኣሎ ከስርሖም ዝኽእል። ሕጂ እውን ኣብ 2000 ዓ ም ዝኸሰርዎ ሕጂ እውን ከስርሖም ዝኽእል። ኣነ ብወገነይ ቅዋም ኣሎ ብኤርትራ ዘይተተግበረ። እዚ ናይ ቅዋም 97 ብዙሕ ፅረታት ኣለዎ፣ ብዙሕ ፅረታት ኣለዎ ኦፍኮርስ። ግን ተጋሩ ነዚ ክጥቀምሉ ይኽእሉ እዮም። ንሕና ኣብ ኤርትራ እንትደኣ ከይድና ነዚ ቅዋም ናይ 97 ተግባራዊ ክንገብሮ ኢና። ስለዚ ስጋብቲ ቅዋም ኣብ ቦትኡ ኢምፕሊመንት ዝኸውን ንሕና ንውሕስናትና ክንብል ውሕስነት ህዝቢ ኤርትራ እውን ክረጋጋእ መታን ናይ ቁርብ ፃንሖት ከድልየና እዩ። ልክዕ ከምዚ ናይ ሶማል ግዜያዊ ምስግጋር ማለት እዩ። ስለዝኾነ ነቲ ቅዋም ክትግበር ኣለዎ መንግስቲ። ኣትሊስት ዲሞክራሲያዊ መንግስቲ በቲ ቅዋም ናይ 97 እንተቆይሙ ኣትሊስት እቲ ህዝቢ እውን ፕራክቲስ ይገብር፣ ንህዝቢ ትግራይ እውን ተስፋ እዚ ውሕስነት ቁሩብ እፎይታ ክበሎም ይኽእል እዩ ዝብል ነገር ክሕዙ ይኽእሉ እዮም። ስለዚ ሓንቲ ጭቡጥ ነገር ኣላቶም ህዝቢ ትግራይ፣ ሓይልታት ምክልኻል ትግራይ፣ መንግስቲ ትግራይ ኣብ ኤርትራ ዝምልከት እንታይ ክንገብር ኢና ዝብል ጭንቀት ክህልዎም የብሉን። ቅዋም ናይ 97 ኣሎ፣ እዚ ናይ 97 ቅዋም ከዓ ክትግበር ኣለዎ ዝብል መርገፂ ክሕዙ ኣለዎ። እዚ ሕጂ ኣነ እቲ ቅዋም ስለድግፎ ሙሉእ ኣይኮንኩን። ንህዝቢ ትግራይ ግን እቲ ዝቀለለ ኣብ ኢዶም ዘሎ ጭቡጥ ነገራት ምስ ህዝቢ ኤርትራ እውን ክረዳድኦም ዝኽእል ጉዳይ ኮይኑ ይስማዓኒ። ስለዚ ብወገን ትግራይ እዚ ኣላ ሓንቲ እቲያ ዝበለፀት ንህዝቢ ኤርትራ ብቐሊሉ ክሳዕ ትገብሮ ትኽእል። ስለዚ እቲ ቅዋም ኣብ ኢዶም ኣሎ፣ ህዝቢ ኤርትራ እውን ኣብ ከብሑ ኣለዎ ይፈልጦ እዩ ቅዋም። ስለዚ እቲ ሓይልታት ምክልኻል ትግራይ ኣትዩ ናብ ኤርትራ እንታይ ክገብር እዩ እንታይ ክክመፀና እዩ ዝብል ኣጀንዳ ንፁር
ናይ ቋም 97 ኣሎ እዚ ሕጂ እቲ ሴፍ እዩ ኣብ ኣዲስ ኣበባ እንተኸይዶም ቋም ኣለዎም ሕጂ እቲ ኣብ ኣዲስ ኣበባ ዘሎ ስርዓት ናይ ኣብይ ነቲ ቋም ናይ 94 ናይ ኢትዮጵያ ፈደራል መንግስቲ ንኽእለ ኣይእለን እዩ ዝብል እዚኦም ናይ ትግራይ ክልል ትግራይ ይኹን ናይ ኦሮሞ እቲ ፈደራል መንግስቲ ክምለስ ኣለዎ ባህልቲ እዮም ስለዚ ኣብ ኣዲስ ኣበባ እግሪ መትከልለዎም ተጋሩ ኣብ ኣዲስ ኣበባ ከይዶም ፀገም የብሎምን ቋም ናይ 94 ኣለዎም ቋም ፈደራላዊ ቋም ናይ ኢትዮጵያ ሓድሽ ኣይኮነን ህዝቢ ኢትዮጵያ እውን ፀገም የብሉን ዶክተር ኣብይ ነዚ ቋም እዚ ክኣሊ ደልዩ ንሕና ከዓ ነዚ ቋም እዚና ንሕሉ ክብሉ እዮም ኣብ ኣዲስ ኣበባ ከይዶም ስለዚ እቲ ፈደራላዊ ስርዓት ይኽት ሕጂ እውን ነዚ ፈደራላዊ ስርዓት ክትንክፎ የብልኩምን እንተተንኪፍኩም ከዓ ከምዝሓለፍናዮ ይክኸውን ዝኾነ ማንም ስርዓት ኣብ ኣዲስ ኣበባ ዝመፅ ብድሕሪ ጂ ትሚሉ ከም ድሌቱ ዝገብር ኣይኮነን ማለት እዩ ስለዚ እቲ ናይ ኦሮሞን ናይ ትግራይን ምትሕባር ኣብ ኢዶም ጭቡጥ ነገር ኣለዎ ከም ድሌቶም ኣይኮኑ ገብሩ ቋም 97 ኣለዎም ምስ ህዝቢ ኢትዮጵያ እውን ከረዳድኦም ዝኽእል ሰላም ከውህቦም ዝኽእል ነገር እዩ ሴፍ እዩ ንሕና እዚ ቋም እዚና ንከላኸል ነዚ ቋም እዚና ተቃልስና በዚ ቋም እዚና ንቕየድ ምስ ህዝቢ ኢትዮጵያ ኣይኮነን ፀገምና ምስ ስርዓት እዩ ፀገምና ክብሉ እዮም ስለዚ ኣብ ኣብራት ኪሎ ምንም ሽግር ኣይየብሎምን ኣብይ እውን ነቲ ቅዋም ትንክፎ ስለ ዝፀንሐ ተፀፊዑ ክወፅእ እዩ ተፀፊዑ እውን ወፅእ ኣሎ ብዙሓት ኢትዮጵያውያን ተንተንቲ እውን ነዚ ናይ 94 ቅዋም ፈደራላዊ ቅዋም ናይ ኢትዮጵያ ክትንከፍ ከም ዘይብሉ እዮም ተረዳድኦም ዘለዉ ስለዚ እዚ ናይ ኣዲስ ኣበባ ፀገም የብሎምን ተጋሩ ምስ ህዝቢ እውን ደራፅሞ የብሎምን ኣብ ኤርትራ ኸ ኣብ ኤርትራ ከዓኒ ከምዝብለኩም ተመሳሳሊ እቲ ዘይተተግበረ ቋም 97 ኣሎ ዝኾነ ኤርትራዊ ከዓኒ ዝኾነ ኤርትራዊ ከዓኒ በዚ ቋም 97 ፈትዩ ከይፈትወ ክቕየር እዩ ክቕየር ድ ኣይቅየርኒ ህዝቢ እቲ መንግስቲ ናይ ኤርትራ ክቐውም ኣለዎ እቲ መንግስቲ ቆይሙ ነቲ ናይ 97 ቋም ተረዳዲኡ ዝቕየር ክቕይር እቲ ቋም እውን ስለ ዘፍቅደልካ እቲ ቋም እውን ስለ ዘፍቅድ ብምስ ግዜ ከብሎ ይኽእል እዩ ንግዜኡ ግ ነቲ ህዝቢ እቲ እንኮ ተስፋ ዘላቶ እቲ ቋም 97 ምትግባር እያ ንሓይልታት ምክልኻል ትግራይ እውን ሓንቲ ኣብ ኢዶም ጭቡእ ዘለዎ ፖለቲካውያን ውድባት የለውን ሓደ ሓያል ዝኾነ ጥርናፈ ዘለዎ ፖለቲካዊ ውድብ የለን እቲ ኤርትራዊ ፋሕ ዝበለ እዩ ኣብ ሓንጎሉ ዘሎ እውን ዝጭበጥ ነገራት የብሉን ስለዝኾነ እዚኦም ተጋሩ ሓይልታት ምክልኻል ትግራይ ይኹን መንግስቲ ትግራይ ወላ ተጋሩን ብምሎም ንሕና ኣብ ኤርትራ እንተከድና ንህዝቢ ኤርትራ ወረቐት ኣለዎ ዘይተተግበረ 97 እቲ ህዝቢ ይፈልጦ እዩ ስለዚ ንሕና ምስ ህዝቢ ኤርትራ ቃል ኪዳን ክእትወና ዝኽእል ነገራት ኣሎ ንሕና ኣብ ኤርትራ ዘሎ ሓደ ዲክታቶራዊ መንግስቲ እዩ ንፁር እዩ እዚ ከዓ ንሕና ተጋሩ ይኮኑ ዝገልፅዎ ዘለዉ እዚ ከዓኒ ባዕሉ እቲ ኩነታት ናፍቲ ዝገልፆ እዩ ተጋሩ እውን ኢነርጂ ይጥፍን እዮም ፋሽሽታዊ ምባል ኣየድልዮም ገለ ምባል ኣየድልዮም ንሕና ነዚ ፋሽሽታዊ ስርዓት ከኢናናትና ኣለኩ መፂና እውን ኣድልዮም እዚ መንግስቲ ቋማዊ መንግስቲ የለን ንስኩም ኣይተሓትጎ ንሕና ክንሓቶ ይንኽእል ብኸመይ ኢና ንሓቶ እንታ ሓማና ዶክተር ኣብይ ስኮ ይሕተት እዩ ዶክተር ኣብይ ይሕተት እዩ ብቋም ሕተት እዩ ስለዝኾነ በዚ መገዲ እዚ ንሕና ምስ ህዝቢ ኤርትራ ቃል ኪዳን ክንኣቱ ንኽእል ኢና ዝብል ነገራት ክህልዎም ይኽእል እዩ ነዚ ቋም እዚ ከዓኒ ምስቲ ክሰማምዖም ዝኽእል ወገን ናይ ኤርትራ ኮይኖም ነዚ ናይ 97 ክተግብሮ ይኽእሉ እዮ ምክንያቱ ናይ ቅዋም 97 ፈቲና ፀሪእና ካብ ሙሉእ ኤርትራ ተሳቲፎም ዘዝቕዎ ኩሉ ህዝቢ ኤርትራ እውን ዝፈልጦ እዩ መቸም 1952 ቅዋም ይተግበረልና ዝብሉ እዚ ዘይከውን ናይ 1952 ክንተግብር ኢና ዝኢሎ ተወይኖ እቲ ሃገር ሰላም እውን ዝደልዩሉ ኣይኮኑን ኣነ ሕጂ ምስ ናይ ኩሉ ዕቃቤታት ኣብ 97 ዘለኒ እዩ ማለት እዩ ቅድሚ ህጁን ተዛሪበሉ ነይረ ስለዚ ናብ ኣስመራ ክብገስ ተ ኮይኑ ሓደ ጭቡጥ ነገር ኣሎ ሕጂ ኣብዚ ርግፀኛ ተጋሩ ፖለቲከኛታት ኾኑ ምሁራት ኾኑ ውድባት ኾኑ ወይ እውን ሓይልታት ምክልኻል ትግራይ መንግስቲ ትግራይ ኣብ ኤርትራስ እንታይ ኣለና ዝጭበጥ ነገራት እዮም ዝብሉ ኣለዉ
እንታይ እዩ እዚ ናይ ኤርትራ ፖለቲኩ ግናይ እትናቶም ዝጭበጥ ነገር የብሉ ኮፍ ኢልካ ተረዳድኦም ዝኽእሉ ወገናት የለው። ካብ መዓልቲ ናብ መዓልቲ ዝቀያየር ኣምሰሉነት ዘለዎ ሓይሊ ዘይብሉ ከም ንፋስ በናኒ ዝኾነ ፖለቲካ ናይ ኤርትራ እንታይ ክንገብሮ ኢና ኣብ ዝብሉሉ ግዜ ሓደ ጭቡጥ ሓይሊ ዘለዎ 97 ቅዋም ኣሎ። ነዚ ከዓኒ ክትግበር ከዓኒ ምስ ህዝቢ ኤርትራ ሓቢርና ክንሰርሕ ኢና ዝብል ነገራት ክሰርሑ ኣለዎም ትጭበጥ። ስለዚ ኣነ ብወገነ ናብ ኣስመራ ክእቶ ግድን እዩ። ንዓና ንኤርትራውያን 97 ቅዋም ክትግበር ከይትግበር ስለተገድሶም ኣይኮነን ተጋሩ ንሱ ንዓና ዝምልከተና ግን ምስ ህዝቢ ኤርትራ ግን ከረዳድኦም ዝኽእል ቋንቋ ኣሎ ንተጋሩ ሴፍ ዲፕሎማሲ ማለት እዩ ውሑስ ዝኾነ ዲፕሎማሲ ኣሎ ምስ ኩሉ ህዝቢ ኮፍ ከብሎም ዝኽእል ግን ኣፍኮርስ ነዚ ነገር እዚ ክትገብር ናብ ኤርትራ ብቀሊሉ ተኣቱ ማለት ኣይኮነን። ከቢድ ኩናት ኩሉ ይኽእል እዩ። እዚ ሕጂ ተጋሩ ናይ ግድን እዮም ክኸፍልዎ። እቲ ዋጋ ከፊልካ ዝመፅ ድሕሪ እንታይ ክንገብር እዩ ትሕቶ ዘሎ። ኣነ ሕጂ እቲ ዋጋ ዝኸፍሎ ተጋሩ ኮ ኣብ ኣስመራ ስጋብ ዝሃለዎ እቲ ስርዓት ቅሳነት የብሎምን ሰላም የብሎምን። ስለዚ ናብ ኤርትራ ክኣትዉ እዮም ግድን እዮም ክኣትዉ ግድን ኣነ ስለ ዝፈቱ ይኮንኩን ግን ተጋሩ ንውሕስነቶም ክብሉ ክኣትዉ እዮም። ኣብ መወዳእታ ግን ከፍ ኢሎም ኣትዮም ስንታይ እዮም ክገብሩ እቲያ ናይ 2000 ዓመተ ምህረት ዝኸሰርዋ ኣብ ኤርትራ ኣትዮም 2000 ዓመተ ምህረት ቆዋሚ ተግበር ክብሉ ክእሉ እዮም። ናይ መሬት ጉዳይ ናይ ባድመ ናይ ካልእ ኩሉ ግዜ ኣብ ጠረጴዛ እዩ ዝውዳእ መወዳእታ ኣብ ጠረጴዛ ይውዳእ ናይ 2000 ብከምኡ ክድእዎ ክእሉ ነይሮም እዮም። ኣብ ኤርትራ ናይ ዶግ ናይ ገለ ዘይኮንካ ተጋሩ ሕጂ ካብቲ መሬት ኣብ ባድመ ኮፍ ዝበልዎ ግዜኦም ዘሕለፍዎ 20 ዓመት እዚኦም ሓይልታት ወያነ ነቲኣ ባድመ ከም ምክንያት ሒዞም ደበልዎ ክሳርኦም ኣብ ኤርትራ ቅዋም ቀይሮም ነቲ ጉዳይ ናይ ባድመ ኣብ ናይ ማዕከን እዚ ናይ ሕጊ ዓለም ጌርካ ወላ 100 ዓመት ከም ዝውድእ ትገብሮ ማለት እዩ። እቲ መንግስቲ ግን ተቐይሮ ሽዑ ዲፕሎማስያዊ ዝምድና ክገብሩ ይኽእሉ ነይሮም እዮም። ስለዚ እቲ ናይ 2000 ዓመተ ምህረት ዝኸሰርዎ እስፔሻሊ ህወሓት ሕጂ ኣብዚ 2001 ከዓ ክኸሰር የብሉ። እቲ ቅዋም ናይ 97 እቲ እንኮ ምስ ህዝቢ ትግራይ ምስ ህዝቢ ኤርትራ ውሑስ መረዳድኢ ቋንቋ ዘለዎም ቅዋም 97 እዩ። ስለዚ እዚ ኣነ ብወገነይ ርድኢት ዘለኒ እዩ። ብዙሓት ኤርትራ ሕጂ እንታይ እዮም ክገብሩ ሕጂ እቲያ እንኮ ብዙሓት ኤርትራ እንታይ እዮም ዝብሉ ዘለዉ እዚኦም ተሓላቕቲ ናይ ኤርትራ ኢና ዝብሉ እንታይ ውሕስናት ኣለና እዮም ዝብሉ ዘለዉ በቃ ሰራዊት ኤርትራ ውሓስ ሃገር እዮም ይብሉና ኣሎ ሕጂ ተገምጢሎም ከምቲ ልክዕ ከምቲ ህግደፍ ዝብሎ ዝነበረ ሰራዊት ኤርትራ ውሓስ ሃገር እዩ። ንሰራዊት ኤርትራ እውን ገንዘብ የዋፅሉ ጀሚሮም ኣለው እዚኦም ደንበ ተቃውሞ ዝበሃሉ ገንዘብ ክዋፀሉ ጀሚሮም ኣለው። እዚ መሕፈር እዩ። ኣብ ኤርትራ ኣብ ሰራዊት ውሕስነት የብልናን ኣብ ዝኾነ ውሕስነት የብልካ እቲ እንኮ ውሕስነት ከዓ ኣብ ሕግን ስርዓትን እዩ። ስለዝኾነ እቲ ሕግን ስርዓትን ከዓ ኣትሊስት መንከስ ኣለና ኣብ ኤርትራ ዘይተተግበረ ኣብ 2000 ክግበር ዝግብኦ ዝነበረ ዘይተተግበረ ኣሎ ከም በዓል ሃይለ ድሮዕ ሕሳብና ንግበር ዘይተወድእ ስራሕ ኣለና ዝበልዎ እሱ እውን ክሳብ ሕጂ ተኸፊት እዩ ዘሎ ስራሕ። ስለዚ ነዚኣ ነገር እዚኣ ክሰርሑላ ካብ ሕጂ እውን ተጋሩ ኣለዎም ሕጂ እውን ክቃላጠፍ ኣለዎ እቲ መጥቃዕቲ ግዜ ዝህብ ዕድል ስለ ዘይኮነ ብፃቂ ሰሪሖም ናብ ኤርትራ ሓደ ተጨባጥ ነገር ኣሎ ዝጭበጥ ነገራት ታንጅብል ፖለቲካዊ ቋንቋ ብፖለቲካዊ ቋንቋ ትርጉም ዘለዎ ምስ ህዝቢ ኤርትራ ክረዳዳእካ ዝኽእል ከዘራርበካ ዝኽእል ኣሎ ሕጂ ኣብዚ ኖ ንሕና ቅዋም 97 ናይ ንቕበሉ ና ገለ ዝብሉ ሓይልታት እዚኦም መባኮርቲ እዮም ቀደም መባኮርቲ ሕጂን መባኮርቲ ቀደም መባኮርቲ ሕጂን መባኮርቲ እዚኦም ናይ 1952 ዶ ናይ ገለ ኢሎም ሓናፍእ ዝገብሩ ዘለዎ እዚኦም ሰባት እዚኦም ቀደም ዕንክልልዮም ሕጂን ዕንክልልዮም ህዝቢ ትግራይ እውን ንዚኦም ኢንተርተይን ክገብር ግዜ ይብሉ ሓይልታት ምክልኻል ትግራይ እውን ነዚኦም ኢንተርተይን ክገብር ግዜ ይብሉ
ሓምሳን ክልተን ተተግቢሩ ኣይተተግቢሩ 97 ተተግቢሩ ኣይተተግቢሩ ንሓይልታት ምክልኻል ትግራይ እዞም ፀለውጢ የብሉ እቲ ሕቶ ግን ንህዝቢ ቋንቋ ኣሎ ስለዝኾነ ናይ 97 ኣማራ ፀሎ ስለዚ ኣብ ኣስመራ ግድን ክእቶ እዩ ግን ተኣትዩ ኣብ መወዳእታ ፅልግልግ ክኸውን የብለን ከምቲ ኣብ 2000 ዓመተ ምህረት ባሮንቱ በፂሕካ እዚ ኩሉ ሳ ኮይኑ እንታይ ኢና ክንገብር በቃ ንመለስ ዝበልዎ ሕጂ ሻዕብያ ሰንቢድና ኢና ኮይም ኢሎም ሽዑ ንሻዕብያ ሰንቢድና ኢና ስለዚ ይኣኽሎ እዩ ሕጂ ቅልቅል እንተኢሉ ከዓ ንዘብጥዎ እዮም ኢሎም ማለት እዩ እዚ ብዛዕባ ፖለቲካ ኢና ንዛረብ ዘለና ብዛዕባ መፈራርሒ ይኮነ ሕጂ ድማ ሻዕብያ ፈሪሒ ኣለኮ ህግደፍ ሕጂ ኮስ ፈሪሒ ተፀፊዒ ሕጂ እውን ካብቲ ናይ 2000 ዓመተ ምህረት ሕጂ ተፀፍዖ በዝሕ ስርዓት ግደፍ ሕጂ ተሳዒርዎ ዘሎ በዝሕ ተዳሂሉ ዘሎ እዩ ፈሽሉ ዘሎ እዩ ኩሉ ነገሩ ፖለቲኮ ፈሽሉ ቀደም ኮ ህዝቢ ነይርዎ ኣብ 2000 ዓመተ ምህረት ህዝቢ ነይርዎ መንእሰይ ነይርዎ እዩ ስርዓት ግደፍ ሕጂ ህዝቢ የብሉ ምስ መንእሰይ የለን ሕጂ እቲ እንኮ ዘላቶ እንታይ እዩ ኣብ ኣስመራ ትበሃል ቦታ ኣላቶ ስለዝኾነ ነቲ ካብ ኣስመራ ንክፅፋዕ ዝግበር እቲ ህዝቢ ከይሰግእ ከይፈርሕ ድሮ እውን ገንዘብ ኣብ ሓይልታት ምክልኻል ነዋፅ ኢሎም ኣለው ኣብ ከምኡ ኣትዩ ዕንክሊል ከንብል ምክንያቱ ክንደ ሚልዮን ገንዘብ ሲማዓት ኣለዎ ህግደፍ ብ100 ሽ 200 ሽ ኣይኮነን ሰርሕ ትስስታይ ማዓት ወርቂ ኣሎ ማዓት ገለ ኣሎ ድልዮ ትገብር ስለዝኾነ ነዚ ጉዳይ እዚ ክሕሰበሉ ኣለዎ ይብላኒ ናትናኤል ተኽለ ወያነ ምስ ንዓይደኻ ኣይኮነን ኣይብልኒ ብዝኾነ ስለዚ እዚ ነገራት እዚ ይከብል ኣለዎ ምስ ህዝቢ ይብል ምናልባት ሓደ ሰብ ክልተ ሰብ ሓሳብ ተልኩም ዕድል ክበኩም እየ እንተዘይኮነ ክትኣኽለኒያ እቲኣ ለይቲ እውን ኮይኑ ኣሎ ስለዚ ናተይ እዚኣ ንፅርቲ ሎሚ ሳገርያ ኣብ ኣስመራ ግድን ክእቶ እዩ ጀነራል ምግበይ ደጊሞ ኣሎ ዘረባ ኣድላይ እንተኮይኑ ጌታቸው ረዳ ተዛሪቦ ኣሎ ግን ህዝቢ ኤርትራ እቲ እንኮ ብከመይ ክረዳዱ እዩ ክእሉ ግን ስጋብ ሕጂ ብሓይሊ ድዩ ክኸውን ዝብል ትሕቶ ዘሎ ኖ ብሓይሊ ይኮነ ብሓይሊ ተወዲ እዩ ናይ ሓይሊ ጉዳይ ተወዲ እዩ ንኣዲስ ኣበባ ሕጂ ድዕንቅፎም ነገር የለ እንትርእዎ ኣለኹም ሓንሳብ ኣብ ካብ መቐለ ምስ ወፀ ሕጂ ትሚሎም ሃርሞ ኣለዉ ንብረት ኩሉ የለን ትርእዎ ኣለኹም ንብረት መዓት ኣብ ትግራይ ኣትዩ ኣሎ እቲ ኣፅዋራት ናይ ኣብይ ምክንያቱ ኣብ መቐለ ምስ ተሰዕረ ሕቁ እንተሂብካ ሓደ ሰራዊት ሕቁ ዝሃበ ሰራዊት ክፅፋዕ ጥራሕ ዘሎ ኣብ ኢሳያስ እውን ተፀፊዒ ሕቁ ዝሃበ እዩ ቀረር ከማ ንደቡ መበለ የብሉን ሕጂ ቀረር ከማ ንደቡ ኣይክብልኒ ስለዚ ዝተሰዕረ ሰራዊት እዩ ዘሎ ኣብ ኣዲስ ኣበባ እንታይ እዮም ዝኸዱ ዘለዉ እንተልካ መልሲ ኣሎዎም ተጋሩ ሓይልታት ምክልኻል ትግራይ መንግስቲ ትግራይ መልሲ ኣለዎ ንምንታይ ኣዲስ ኣበባ ትኸዱ ኣለኹም ንዝብባሎም ሰብ ዝኾነ ቁዋም ኣሎ ቁዋም ኣለና ንሱ ክትግበር ኣለዎ እዮም ዝብሉ ስለዚ እዚ መንግስቲ ናይ ኣብይ ሕጋዊ መንግስቲ ይኮነን ነቲ ቁዋም ጥሒሱ ዝፀንሐ እዩ ብሕጊ ዝሰማዕ ኣይኮነን ስለዚ ንሕና ብሓይሊ ነቲ ቁዋም ናይ 97 ከነተግብሮ ኢና ናይ 94 ናይ ፈደራል መንግስቲ ኢትዮጵያ ከነተግብሮ ኢና ኢሎም ንዓለም እውን ቅቡል እዩ ብዓለም ደረጃ እውን ናብ ኣዲስ ኣበባ እንታይ እዮም ዝገብሩ ዝኸዱ ዝብል መቸም ንሕወሓት ዳሓቶም የለን ንፁር ስለ ዘለዎ ኣብ ኤርትራ ኸ ኣብ ኤርትራ እንታይ እዮም ክገብሩ ሕጂ ኣብዚ መብዛሕትኡ ገለ ሰሚዐያ ነይረ ኣብዚ ናይ ሶሻል ሚድያ ብዓለም ደረጃ መብዛሕትኡ ናብ ሓይልታት ምክልኻል ትግራይ ናብ ሕወሓት ዝመፅእ ሕቶታት ኣሎ ብዚ ግዜ እዚ እዚ ሕቶ እዚ እንታይ እዩ ንፁር ናትኩም እንታይ ዕላማኹም ዝብል የለን ኣብ ንፁር እንታይ እዩ ሕጂ መብዛሕትኡ ቻለንጂ ብዓለም ዘጋጥሞም ዘሎ ንሕወሓት ነቲ መንግስቲ ናይ ክልል ትግራይ ቀንዲ ሕቶ እንታይ እዩ ምግንፃል ሕቶ ዓለም ድሉት እያ ናይ ምግንፃል ናይ ሕቶ ናይ ትግራይ ክትቅበል ኣብዚ ግዜ እዚ ድሉት የላን ዓለም ድሉት የላን ግን እንታይ ንፁር ዕላማም ትሪእዎ ኣለኹ ጌታቸው ረዳውን ትማሊ ኣብ ቢቢሲ ቀንዲ ሃርድቶክ ንሱ ይጋጢሞ ሕቶታት እንታይ ንፁር ዕላማኹም ዝብል እዩ ሕጂ ተጋሩ እውን ነዚ ጉዳይ እዚ
ልክዕ ብሓፋር መገምገም ዝምልሶ ዘሎ እምበር ብንፁር ከምዚ ዝብል መርገፂ እውን የለን እዎ። ንሕና ከምዚ ዝተሓለፍናዮ ሽግር እዚ ኩሉ ከምዚ እዩ ከመይ እዩ ገለ ጥራሕ ምድ ከበሉ እቲኦም ናይ ትግራይ እውን ሓይልታት ፖለቲካውያን ሓይልታት ወይ ውድባት እውን ኣብዚ ጉዳይ እዚ ንሪኦም ኣለና ቁርቁስ ጀሚሮም ኣለው ዘድሊ ይኮነን። ስለዚ ንዓለም ዝኾን መልሲ ኣሎ፣ ንህዝቢ ኢትዮጵያ ዝኾን መልሲ ኣሎ። ናብ ኣዲስ ኣበባ እንተኸይዶም ተጋሩ ንሱ ከዓኒ ቅዋም ናይ 94 ፈደራሎ መንግስቲ ብኡ ንከይፀርሕና ሕጁን ብኡ ክንከይድ ኢና። እቲ ቅዋም ሙሉእ ሙሉእ ተተግቢሩ ከዓኒ ናይ ሰልፍ ዴተርሚኔሽን ሕቶ ናይ ትግራይ ዓንቀጽ 39 ፕሮቮክ ክንገብሮ ንኽእል ኢና ቅዋምና ዘፍቀደልና እዩ ኢላ ዓለም እውን ሰምዓካያ ማለት እዩ። ስለዚ ነቲ ፈደራላዊ መንግስቲ ተቆፃፂርካ ኣዲስ ኣበባ ዘሎ ስርዓት ኣብይ ኣሊኻ ነቲ ፈደራላዊ ቅዋም ኣብ ዝኾነ ሰዓት ፕሮቮክ ክትገብሮ ትኽእል ኢኻ ማለት እዩ። ናብ ኤርትራ ኸ ናብ ኤርትራ ኸ እንታይ ይጅሞ ናብ ኤርትራ መጥቃዕቲ ትገብሩ ዶም ኣይገብሩን ዝብል ሕቶ ኣሎ ናብ ቀፃሊ ዝመፆም ተጋሩ። ሕጂ ተጋሩ ኣድላይ እንተኮይኑ እዮም ዝብሉ ሓራይስከ ኣድላዩ እንተኮይኑ እንታይ እዩ ትዕላማኹም ዝብል ሕቶ ኣሎ። እንታይ ኣብ ኤርትራ ስኬትኩም ስታይኹም ንእስያስ ክንኣልዩ ኢና ማለት እቲ ናይ ዓለም ዲስኦርደር ኣሎ ናይ ሃገር ከምዚ ናይ እዚ ሊብያ እውን ክትከውን ኣይደልይዋን እዮም። ከምዚ ናይ የመን ትሪእዎ ኣለኹም ሕጂ ኣፍጋኒስታን ጉዳይ ኣሎ እቲ ዓደ እውን ከምኡ ክትከውን ኣይደልይዋን እዮም ንኤርትራ። ስለዚ ኣብ ኤርትራ ሓይልታት ምክልኻል ትግራይ እንተኣትኹምስ እንታይ እዩ ንዝብል ሕቶ ኤርትራውያን 97 ቅዋም ኣለዎ። እዚ ጉዳይ እዚ ብሰንኪ ሰርዓተ ግደፍ ኣይተተግበረን። ስለዚ ነዚ ቅዋም እዚ ክትግበር ህዝቢ ኤርትራ ምርጩ እዩ። ንሕና ግን ንሕና እውን ውሕስነት ስለ ዘለና ንሱ ተተግቢሩ መንግስቲ ታሕታት ዘለዎ ብህዝቢ ዝፈለጥ መንግስቲ ተሓልዩ ንህዝቢ እውን ክንሓቶ ንክእል ስለዝኮና ነዚ ክንገብር ንኣቱ ኢና ዝብል ብቀሊሉ ክምልስዎ ዝኽእል እዩ። ስለዚ ነቲ ኣብዚ ግዜ እዚ ተጋሩ ብዓለም ዝመፅኦም ድርሕቶታት እሞ ተጋሩ ከዓኒ ንፁር መልሲ የብሎምን ዝብል ኣብ ፌስቡክ ካብ ዘንበብኮ ማለት ዓለም ተሓተና ኣላ ተጋሩ ድብልዎ እዮም ዓለም ተሓተና ኣላ እንታይ መልስና ንዓለም ብሓይልስ ንህል ሪኦም ኣሎ ሓይሊ ከም ዘለና ሪኦም ኣሎ ዓለም ግን ዓለም ትደልዮ ኣለና ናይዚ ሓይልካ ይኮና መወዳእታ ዓለም ሕጋውነት ኣለካ የብልካን እዩ። ስለዚ ብከምዚ ነገራት እዚ ክርእዎ ተስፋ ይገብር ወገነ። ኣብዚ ሕጂ ብወገን ትግራይ ዝመፅእ ለውጢ ኣይ ድድግፍ የለን ገለገለ ዝበሃል ኣይኮናን ፈቲኻ ፀሊእካ እዩ ንንዳማትካ መሬት ወሪድካ ኣብ ትግራይ ኬትካ ሰብ ቀቲልካ ደቂ ኣንስትዮ ዓሚፅካ ኣብ ኣስመራ ሕትካ ክትድቅስ ማለት ኣይኮናን። እዚ ኩሉ በደላት ጌርካ ኣብ ኣስመራ ሕትካ ብሰላም ለይቲ ክትሓድር ማለት ኣይኮናን። እዚ ትፈልጥዎ ኣለኩም ማለት እዩ። ስለዚ ንሕና እዚ ካብ ደገይ ዝመፅእ ለውጢ እንደሊና ገለ ኣይኮነን ትሕቶ ነቲ ዘሎ ብኸመይ ኢኻ ማለት ሽገብሮ እዩ ትሕቶ ዘሎ እጂ ስለዚ ብከምዚ መልሰይ ይውድእ ሒሳብ ክንወራረድ ብዝብል ኣስመራ ክንከይድ እዮም ዝብሉ ዘለው ዝተዘምተ ንብረት ትግራይ ካብ ዝደቀቀ ስጋብ ዝዓበየ ካብ ዓሻ ጎልጎል ተኸዚኑ ኣሎ። እዚ ናይ ንብረት ጉዳይ ተጋሩ ናይ ንብረት ከማርሱ ይኮናን እዚ ትሚልኩም ነቲ ጉዳይ ዘይከውን መልክዕ መሓዝ እዩ። እቲ ንብረት እኮ ንብረት እዩ ሓንቲ ገዚእካ ተምፅኦ ኢኻ። እቲ ቀንዲ ናይ ትግራይ ሕሳብ ዝወራደ ዘለው ናይ ፀጥታ ጉዳይ እዩ፣ ናይ ውሕስነት ጉዳይ፣ ናይ ሰላም ጉዳይ እዩ። ሕጂ እዚኦም ንብረት ናይ ተጋሩ ክምለስ እዩ ገለገለ ዝብሉ እዚ ፖለቲካ ዘይፈልጥ ሰብ ይኸውን ዝብል እዚ ሳክት ነቲ ቀንዲ ጉዳይ ይከብል። እቲ ሰርአ ከዓኒ እንተሰሪዕካ ኣለካ ንብረትካ እቲ ዋንኡ ትፈልሶ እዚ ንፁር እዩ ዝሰርዕካ ንብረት ክምለስ ኣለዎ። እዚ ከዓኒ ናይ ግድን ተጋሩ እውን ናብ ኣስመራ መካድ ኣየድልዮም ንከምኡ ክገብሩ ንብረት ክመልሱ ንብረቶም ዝተዘምተ ንክመልሱ ተጋሩ ናብ ኣስመራ መካድ ኣየድልዮም ንክነግረኩም ኣብ ዓለም መጋባእያ ኮፍ ኢሎም ኣብ ውሽጢ 2-3 ዓመት ክመልስዎ ይኽእሉ እዮም። ሂወት ዝኾነ ሂወት ከይከፈሉ ገንዘብ ኣለዎ ኤርትራ ኮ ኣለዎ ዓለም ኮ ባንክታት ኣለዎ ነዚ ባንክታት ዘሎ ካትዓፅዎ ማለት እዩ ዓለም ትዳስ ረትዒካ። ስለዚ ሓደ 2 ሚልዮን 3 ሚልዮን ኣውፅኢካ ተማጉትካ ክትረኽቦ ትኽእል እያ ናይ ንብረት ጉዳይ ትኮይኑ
እቲ ጉዳይ ኣብ ኤርትራ መካል ናይ ገንዘብ ናይ ንብረት ኣይኮነን። እጂ እዚኦም ሰራቅቲ ግን ኣለው። እቲኦም ሰራቅቲ ኣይሓፍሩን እዮም። እዚ ንሕና ንብረት ሰረቅናዮ ዘለና ኣብ ዓሻ ገልጎል ዘሎ ኣብ ገለ ዘሎ መካይንሱ ንዑ ክትወስድዎ ኢኹም ትመፁ ዘለኹም ብሉካ ፈሪጦም ማለት እዩ። ንሱ ይኮናን ንስኹም እዚኦም ሰብ ትቀትሉ ዝነበርኩም ንስኹም ተሓተቲ እዚኦም ሰብ ዝቀትሉ ዝነበሩ ክሕተት እዮም። ኣብ ነፍሲ ወከፍ ገዛኣትዮም ክወስድዎም በዚኣ ክትውጠጡ ኢኹም። እቲኦም ንተጋሩ ዝቀተሉ ንዓና ውን ቀትልና ፀንሖም እዮም። ነቲ ህዝቢ ኤርትራ ኮ ይቀትሉ ፀንሖም እዮም። ኣብኡ ዘዛርበ ይብላ ወሸለ ሓጊዞምና ንሱታ። ስለዚ እቲ ጉዳይ ናይ ንብረት ኣይኮነ ናይ ተሰርቀ ንብረት ኣይኮነ ህወት እዩ። ብዛዕባ ህወት፣ ብዛዕባ ውሕስነት፣ ብዛዕባ ሰላም ናይ ህዝቢ ትግራይ ኢና ንዘርብ ዘለና። ብመፃኢ ንሕጂ ኢና ንዘርብ ዘለና እምበር ንብረት ሎሚ ስራቅ ፅባሕ ምለስ። እቲ ንብረት ህዝቢ ትግራይ ኣጥይዎ እምበር እቲ ንብረት ኣይኮነን ህዝቢ ትግራይ ኣጥይዎ። ህዝቢ ትግራይ እዩ ነቲ ንብረት ኣምፅዎ። እቲ ንብረት ሕጂ እውን ህዝቢ ትግራይ ክመልሶ ዝኽእል እዩ ብሓንቲ መዓልቲ። ስለዚ እዚ ጉዳይ እዚ ክንፈልጦ ዘለና። ወልደንስአ ተክለ ማርያም ተስፋ ብርሃን ኣብ ገዛኹም 100 ማንካ ኣሎ ኢሎሞ መዓቂሎምና ኮይኖም ኣብ ኤርትራ መዓቂሎም ኮይኖም 100 በፂሕና ክኸውን ይኽእል እዩ። እንተዳ ስርዓት ግደፍ መቂልዎን ኩሉ ህዝቢ ኤርትራ በፅሓና 100 በፂሕና ህሉ እዩ። ስለዚ ኣብ ገዛኹም 100 ማንካ ኣሎ ትብሎ ዘለካ የምክን በፂሕና ክኸውን ይኽእል እዩ እንተ መዓቂልዎ ማለት እዩ። ስለዚ ዝኾነ ሓሳብ ዘለዎ ትዳህሊ እዩ ንሳ ክንገብር። እዚኦም ገሊኹም ፈለጥኩም ትድውሉ ሞ ዘይተኣቱ ሰባት ኣለኹም ፕሊስ ዘይተኣቱ ስለዚ እዚ ኣሎ እሽቲ ተስፋይ ምግባ ተቀቢልከ እሽቲ ተስፋይ ተቀበላ ምናልባት እሽቲ ተስፋይ የለካ መስለኒ። ሓገዝ ሎመን እዩ ኣልብሳጥ ወላ ምሳጥ ትብል ዘለካ ብዓረብ ስም ተፃሒፉ ኣሎ ኣይፈልጥ እኒ ሃው ዲ ዩ ኢት ኣይ ዶንት ኖ ሽሮ ኤንድ እንጀራ ዊዝ ፋርኬታ ንድ ማንካ ይብል ኣሎ። ሓደ ጋዓድ ዝበልዕ እኮ እዩ ማንካ ይፈልጥ ፋርኬታ ይትፈልጥ ስኻሰይ እንታይ ይፍልጥካ ብዛዕባ ፋርኬታ ማንካ ንተስኻ ሓደ እዚ ትሪእዎሎም ብዓረብ ተፃሒፉ ዘሎ ሽም እዩ ጋዓት ይመግብካ እኮ እንጀራ ይፈልጥ እገለ ይፈልጥ ሄሎ ሄሎ ሃይ ሃይ ይሰማዓካ ኣለኹ። ከመይ ትኸውን? ኣነ ሰማዓካ ኣለኹ። ካልኦት ተሰምዑካ ምናልባት ሓራይ ቀፅል ምናልባት ወጊና ነብጂ ሞባይል ተቐቢለካ ዘለ እቲ ድምፂ ናብቲ ንተኸይዱ ፅቡቅ እዩ። ሓራይ ምናልባት እንተሎ ሳይከብር እየ። ሓራይ ቀፅል ሞ ድምፂ ከመይ ኣሎ? ሓደ ከምተ በሉ ፅቡቅ እንተሎ ቀፅል። ሓይካትም ክንካል ትግራይ እናተ ድምፂ
ቀፅል ድሓን ስማዕ ኣሎ ናብ ኤርትራ ከዓ እንተለዎ ዶ የብሉን ገለ ዝብሑ ተኻፍለዩ ሓራይ ናብ ኤርትራ ስኢቶ ሞ ናብ ኤርትራ እቲ ግን እንታይ ክገብር ዝብል ሕቶ ንዓምሎ ዘለና ይመስለኒ ኣብቲ ቀዲምካ ዘምሳኸየ ኣቁር ተረጋጊኦም መንግስቲ ከያር ፈጢሮም ገለገለ ዝብል ሓሳባት ካፅሎ ወይ ከም ሓሳብ ግን እንታይ ዝብለካ ሕጂ ኣነ መሲልካ ናብ ኤርትራ ኣትዮም ንስዩም ዝቀተለ ነባይ ፀሓየ ዝቀተለ ንቆላዕ ዝዓመፀ ንገለ ዝገበረ ሓላፊ ዶ ገለ ዶ ገለ ኢሎም ሕነ ፈድዮም ክወፅ ምሕር ኮይኖም ወላሓንቲ ትርጉም የብሉ ኣብ ኤርትራ ዘሎ ዓብይ ሽግር ሕጂ ሓይሊ ጥርዮም ድሓን ሓይሊ ኣሎም ንበሎም ቶም ሓይልታት ምክልኻል ትግራይ ኣብ ኤርትራ ኣድዮም ሕነ ስለ ዝፈተዩ እቲ ሽግር ተፈቲሑ ኢና ንሓስብ ምሕር ኣለና ኮይና ኣብቲ ከባቢና ዘሎ ኣረዳዳ ናይ ፖለቲካ ፈፂም ናይ ፈለጥናዮ ዘለና ብመሰረቱ ኣብ ኤርትራ ዘሎ ኣተሓሳስባ ኣብ ልዕሊ እቲ ትግራዋይ ሕብረተሰብ ክቕየር ክኽእል ኣለዎ ሎሚ ብረት ሒዝካ ሓይለ ጥሪኻ ሒነ ፈዲኻ ሰብ ጨፍጪፍካ ማለት ነቲ ኣተሓሳስባ ቀይርካዮ ነቲ ሰላም ኣውሪድካዮ ማለት ኣይኮነን። ኣብ መጀመርታ 91 ከባቢ ሕወሓት ኣዲስ ኣበባ እትያ እዚ ኩምና ንፈልጦ ኢና ነቲ ናይ ኣምሓራዊ ኣተሓሳስባን ልዕልላ ሽዋን ብምረት ስዒራ ኣዲስ ኣበባ ኣቲ ኣዲስ ኣበባ ኮፊና 30 ዓመት ተቐሚጣ ነቲ ሓሳብ ስለዘይሰዓረቶ ግን እቲ ሽዋዊ ልዕልናን ኣሃዳዊ ኣተሓሳስባ ናይ ኣምሓሩን እንዳተጥዐ እንዳተጥዐ ድሕሪ 30 ዓመት ካልኣይ ግዜ ናበይ ወፊርዋ ናብ ካልሲ ወፊርዋ ኣብቲ መጀመርታ ተይሰ ዓይነት ኣተሓሳስባ ፅቡቅ ስዒራ ተተጠወ ነራ ሕጂ ዳግማ ካልሲ እንተወፈረን ነይሩ ሓይልታት ምክልኻል ኤርትራ እውን ክገብርዋ ዘለዎም ነገር ንድሕራለያ ኮይና ንኤርትራ ከይዶም ሒነ ፈድዮም ብስሊ ነይርዎም ዋላኸስኩሱ ነይርዎም ተሰኪሞም ወፂኦም ማለት ንትሽግር ፈቲሖም ኣይኮኑን ካብ ኤርትራ ዘሎ ኣተሓሳስባ ትግረዋይ ህዝቢ ሓው ህዝቢ ኤርትራ እዩ ዝብል ክሃንፅዎን ንዕኡ ዝሰማ ኣካይዳ ክደልሉ እንተኽኢሎም ጥርያ ንትሽግር ክፈትሕዎ ዝኽእሉ እምበር ብረት ዓጢቅካ ንህግደፍ ኣሊኻ ወይ ገበስ ዝገበርካ ወይ ንዑ ክገብር ዝኽእል ዓቕሚ ስለ ዘለካ ንሽግር ናይ ኤርትራ ናይ ኢትዮጵያን ተፈቲሑ ኢልካ መደምደምካ መሓብ ናይ ባህልነት ኣዘራርባ ጥራይ ኢለ ዝሓስብ ማለት እዩ ይቐኒ ኣለይ እወ ቁርብ ድምፂ ኣነ ሰሚዕካ ኣለኹት እዮም ግን ምናልባት ሰሚዖም ካ ድማ ይሰምዑ ምክንያቱ ዋላ ናተይ ሰምዑ የለዎ ምስለኒ ኖኖ ኣይኮነን እቲ ፀገም ዘሎ እንታይ ምስልካ ሓሳብ ድወለልካ ምሽ ኣይደኖ ቴክኒካዊ ፀገም ኣለዋ ምስለኒ እቲ ድምፂ ናተይ ይመውት ሰብ ኣይሰማዕን እዩ ምናልባት ግን ድሓን ተስፋ ገብር ተሰምዑ ኣሎ በቃ ነ ሰሚዕካ ኣለኹ እቲ ምናልባት እቲ ሰባት ኣሰምዑን ኣለኹም የለን ናተይ ድምፂ የለን ስለዚ ድምፂ ሕማቅ ኣለና ሓራይ በቃ ኦኬ ታንክ ዩ ሓራይ ስደደለ ላይፍ ስደደለየ ሞ ሓራይ ስደደለይ ላይፍ ክትወካ ብዛ ኦኬ ድምፂ ፅቡቅ እንተልዩ ኦኬ ገሊኹም ድምፂ የለን ትብሉ ገሊኹም ስለ ዘለኹም እዩ ብዝኾነ እዚ ሓውና ዝብሎ ዘሎ እቲ ኣብ ኤርትራ ምእታው ማለት ገበነኛታት ንምእራይ ክእሱ ትርጉም ዘለዎ ኣይኮነን ብወገነይ እዚኦም ንክሶ ዝቐተለ ንክሶ ክንደይ ክሳሕ ትገብር ከምኡ ይኮነን ትሕቶ እቲ ሕቶ ዘሎ እቲ ስርዓት እንት ኣቑምካዮ እቲ ኣብ ኤርትራ ስርዓት እንት ቀይርካ ግድም ክኦም ገበነኛታት ክሕተት እዮም ሕጂ ቀጥታዊ ይኮነን ተጋሩ ይኮነን ንሳኒ ክሶ ቀትልካ ንሳኒ ክሶ ቀትልካ ኢልካ ኣይኮነን ከምኡ ይኮነን እቲ ስርዓት ተቐይሮ እቲኦም ገበነኛታት ሽዑ በቲ ሕጊ መሰረት ቀስ ምክንያቱ ኢት ሜይ ቴክ 20 ይርስ 30 ይርስ እኮ እዚ ኣብ ትግራይ ገበን ዝፈፀሙ እኮ ብብሓደ ጉዳይ ኣፃሪካ ኮኒ ክመፁ እዮም ስለዚ እዚ ክንፈልጦ ኣለና ማለት እዩ ሃሎ ሃይ ተስፋ መርሓባ ሓራይ ምናልባት ፅማዕ ክኸውን ሕጂ ሓባት
ሰምዐና ኣለኻ ዲኻ? ሓደ በራሕ ወዲየ ዝድውለልካ ዘለኹ ፀጉሪ የብለን ከማኻ። ሰላም ዲኻ? እሺ፣ እቲ ዝቐደመ ሓሳባት ካብ ቁሩብ ገለ ክፋል ሰሚዐ ነይረ እንዴ? ኣብቲ ናይ 2000 ዓመተ ምህረት ዝነበረ ከይዲ ቁሩብ ኣብ ኤርትራ ኣትዮም ለውጢ ፈጢሮም እንተዝኾን ነይሮም ምስ ዝነበረ ዘይዚ ፀደቀ ቁዋም ንቆፅሊካ ገለ መሰጋገር ነገር መፍትሒታት ክኸውን ኢልካ ዘቅረብካዮ ሓሳብ ነይሩ። እሱ ኦረዲ ሓሊፍ እዩ። ንዋላ ሓንቲ ዝረባሕናሉ ነገር የለን። ኣብ ዝሓለፈ ብዙሕ ምዝራብ እውን ትርጉም ዝብ ኮይኑ ይስምዐነን። ሕጂ እንታይ ክገብሩ ይኽእሉ? እንታይ ገይሮም እዮም እቲ መፍትሒታት ክመፅእ ዝኽእል ኢልና ክንዛረብ ኣለና? ኣብ ትግራይ ዝወረደ ኩሉ ዓይነት ሽግራት ክንዛረበሉ ክንካትዐሉ ገለመለ ዝግባእ ነገር ኣይኮነን። ኩሉና ዝረኣናየ እዩ። ኣብ ግዜኡ ናብ ሰዓቱን ከዓ ንዕኡ ዝመስል ግብረ መልሲ ሂብናሉ ኢና። ሕጂ ሓይልታት ምክልኻል ትግራይ ናብ ኤርትራ ክልፅሕ ዝኽእል ዓቕሙ ኣለዎም ኢልና እንተደ ሓሲብና ወይ ኣለዎም እውን ኢልና እንተ ደምዲምና ኮይና ኣብ ኤርትራ ከይዶም እንታይ እዮም ክገብሩ ዘለዎም? ኣብ ኤርትራ ከይዶምስ ሒነ ፈድዮም ነቲ ዝዓመፀ ቀቲሎም ወይ ነቲ ዝሰረቀ ሒዞም ወይ ነቲ ዝተሰረቀ ንብረት ሒዞም ንመቐለ ድዮም ክምለሱ ዘለዎም? ከምኡ እንተገይሮም ከሽግር ናይ ህዝቢ ትግራይ ዝተፈትሒ እዩ ኢልና ዲና ንሓስብ ዘለና? ኣነ ብናተ ኣረዳድኣ ከምኡ ገይሮም እንተደ ካብ ኤርትራ ወፂኦም ነቲ ሽግር መሊሶም ኣጋዲዶሞ ኣለዎ እየ ዝብል። ምክንያቱ ኣብ ኤርትራውያን ዘሎ ዓብዪ ሽግር ናይ ኣተሓሳስባ ሽግር እዩ። እቲ ኣብ መንጎ ትግራዋይ ህዝብን ኤርትራዊ ህዝብን ዘሎ ናይ ኣተሓሳስባ ሽግር ዝተበተኸ መንነት ኣሎ። እዚ መንነት እዚ መረብ ካብ ናይ መሬት መፍለይ ሓሊፉ ናይ መንነት መፍለይ ኮይኑ እዩ። ሓይልታት ምክልኻል ትግራይ ኮላይ ኣስመራ ኣትዮም ዘድልዮም ነገራት ገይሮም እንተደ ወፂኦም ነቲ ነገር ኣጋዲዶም እምበር ዋላ ሓንቲ ነገር ኣይለወጥዎን ኣለው። ኣብ ክንድኡ ኣተሓሳስባ ናይቲ ህዝቢ ዝቕየረሉ ባይታ ኣጣጢሖም ክወፁ ጥራይ እዩ ዘለዎ። ሕወሓት ኣብ መጀመርታ ተሰዓታት ኣዲስ ኣበባ በፂሓ ነይረ እያ። 30 ዓመት እውን ኣብ ኣዲስ ኣበባ ኮፍ ኢለ እያ። ነቲ ናይ ኣዲስ ኣበባ ሓይሊ ነቲ ሓሳብ ዘይኮነ ስዒራቶ፣ ነቲ ሓይሊ ብብረት እያ ስዒራቶ። እቲ ናይ ኣሃዳዊ ሓሳብን ልዕልና ሽዋን ዝደሊ ሓሳብ ስለይተሰዓረ ግን ሰለይ እንዳበለ ከይድ ዘይፀኒሑ ኣበስታት 30 ዓመት ምስ ተቃረበት ዳግማይ ተወሊዑ ሕጂ ናብ ኩናት መሊሶዎ ኣለን ሕወሓት። እዚ እንታይ ይጠንቁ? ሕወሓት ብብረት ኣልያ ኣብ ኣዲስ ኣበባ ኮፍ ምስ በለት ነተ ተሓሳስባ ናይ ልዕልና ሽዋን ኣሃዳዊ ሓሳባትን ስለዘይሰዓረቶ ከም ብሓድሽ ጠጢዑ ናብ ምንታይ መሊስዋ? ናብ ኩናት መሊስዋ። ሓይልታት ምክልኻል ትግራይ ከዓ ወይ ህዝቢ ትግራይ እውን ንበሎ ፀገም ኣይኮነን ነዚ ወሪድዎ ዘሎ ሽግራት ነድሪ ፈርጢሩሉ ሓይለ ጥርዩ ኣብ ኣስመራ ኣትዩ ሒኑ ፈልዩ እንተዳ ወፅኡ ነተ ተሓሳስባ ክሳብ ዘይቀየሮም ኣብ መንጎ ኤርትራን ኣብ መንጎ ትግራይን ሰላም ተፈጢሩ እዩ ኢልካ ምሕሳብ ኣይከኣልን መሊሱ እዩ ዝገድስ ዘሎ። ሕጂ እቲ ዝበለፀ ነገር ናይ ኣተሓሳስባ ለውጥ እቲና በዳልን ተበዳልን ተፋሊጥና ጎጉቡእና ተካሓሒስና ዲና ይቅረ ተባሂልና ዲና ዝቕፃዕ ተቐፂዒ ድዩ ብናይ ኣተሓሳስባ ለውጥ ዳ ክቅየር ክኽእል ኣለዎ እምበር ብናይ ሒነ ምፍዳይ እንተዳ ክቅየር ተሓሲቡ ኮይኑ ዋላ ሓንቲ ትርጉም የብሉን። እንተዘይ ሓሰብናዮ እውን ይሓይሽ ዝብል ርኢቶ እዩ ዘለኒ። ይቐኒየለይ እዚ ሓራይ ፅቡቅ እቲ ነጥቢ እቲ ኣተሓሳስባ እቲ ናይ መንነት ማለት ቀንዲ እቲ ኣብ ርእስና ዘሎ ይፀገም ብዓብዩ ንሕና ኣብዚ ግዜ እዚ እዚ ምስ ሓሳባ ማዕ ግን ተጋሩ ነዚ ክቅይሩ ኸ እኩል ግዜ ኣለዎም ድ እዩ ትሕቶ ምክንያቱ ስ ናይ ሓባር ስራሕ ኢኖ ዋላ ንሶም ንባዕሉ እውን ብወገን ትግራይ እውን ክቅየር ዝግብኦ ነገራት ብዙሓን ሕጂ ኣብዚ ተጠኣኒ ተረዳዲእና ማለት እዩ እቲ ናይ ትግራይ ወገን እውን ምክንያቱ ንሶም ንባዕሎም ኣብቲ ናይ ኢትዮጵያዊ ጉዳይ ክኢዶም ዝያዳ ናይ ኣምሓርነት ናይ ኣምሓራዊነት ባህርያት ሒዞም እዮም ፀኒ። ስለዚ እቲ ነጥቢ ብከምዚ ተረዳዲእና ማለት እዩ ሕጂ ኣብ እቲ ናይ ሓባር ቃልሲ ናይ ሓባር እዩ ኣብ ኤርትራ ግን እቲ ቀንዲ ምፅኦ ዘለኩ እንታይ መሲልካ ሕጂ እቲ ህዝቢ ኣብ መወዳእታ እንትደኣ ገፊኡ ኣትዩ ሰራዊ ንውሕስነቱ ክብል ማለት እዩ ከምዚ ሕጂ ክልል ኣምሓራ ከይ ዝብር ህዝቢ ኤርትራ እንታይ እዩ ክብል ተወረርኩ ክብል እዩ ተወረርኩ ብዝብለሉ ግዜ ግን
ንሕና ንወራይ ኮናን ዘለና ኸ ዝብል መልሲ ክዶ ዘሎ እዚ ንወራይ በልና ንሕና ሕጊ ስርዓትን ኢና ምክንያቱ ኣብ ኤርትራ ዘለዎ ሕጊ የብሉ ስርዓት የብሉ መንግስቲ ስለዚ ንዓኹም ንህለ ጨፍጭፍኩም ንሕና እውን ተጨፍጭፍና ስለዚ ቁም ኣለኩም ንዑ ከፈሉ በቲ ቋንቋ ተተግበሩ ኣትሊስት እሲ ንዑ ሓሳብ ስርዓት ክግበሩ እዩ ኢልካ ነቲ መሰጋገሪ ክጥቀምሉ ክእል መሰጋገሪ መንግስቲ ማለት ሕጂ እቲ መሰጋገሪ መንግስቲ ስጋብ ዝትከል ከዓኒ ግዜያዊ ልክዕ መሰጋገሪ ከምዚ ሕጂ ኣብ ኣዲስ ኣበባ ንሕልዎ ነርና ድዮም ዝብሉ ወያነ ክሳብ ዝገብር ስካብ ሰዓት ደረሰንገለ ስጋብ ሪፈረንዶ ኣብ ኤርትራ እውን ኮነ እቲ መንግስቲ ስጋብ ዝቃወቆም ከዓኒ ታሕታት ምፅላሓ ትግራይ ኮፍ ክብል ክእል እዩ ማለት ኣብዚ ሕጂ ኣብቲ ጉዳይ ኤርትራ ጣልቃ ውሽጢ ክኣትና ማለት ንፀጥታ ጥራሕ ምሕላው ሕጂ ንኤርትራውያን ዝያዳ ዕድል ክቦም ባይታ ከምቲ ሕጂ ብደገ ዘለናዮ ማለት እዩ ግን ንሕና እውን ፋሕፋሕ ከይንብል ነቲ ቋም 97 ከም መወከሲ ንጥቀመሉ ሕጂ ኣብዚ ጉዳይ እዚ እቲ እንታይ ይኮን መስልካ ምስ ህዝቢ ኤርትራን ህዝቢ ትግራይን ሓደ ናይ ሓባር ቋንቋ ይህል ከረዳድኦም ዝኽእል ድሕሪኡ ኣብቲ ናይ ሓባር ግን ኣፍኮርስ እንታይ ይግበር ኣነ ሕጂ ብናተይ ኣብ ኤርትራ ዝትከል መንግስቲ ብሕጂ ማለት ምስ ህዝቢ ትግራይ ማይን ፀባን ክኸውን ኣለዎ ንዝኮነ ስጋኣት ክፍጠር የብሉ ታሪክ ዝተረድኦ ክኸውን ኣለዎ ታሪክ ዝፈልጥ ክኾን ኣለዎ መንግስቲ ንታሪክ ኣብ ግምት ዘእትዎ ክኾን ኣለዎ ባዕዳውነት ኩሉ ዘግረጋ ዘተብል ኣለዎ ውሕስነት ናይ ኤርትራ ማለት ውሕስነት ናይ ትግራይ ማለት እዩ ናይ ትግራይ ውሕስነት ከዓ ናይ ህዝቢ ኤርትራ ውሕስነት እዩ ኢሉ ዝግባእ መንግስቲ ክኾን ኣለዎ ንዚ ከዓኒ እዚ ኣብ ደገ ዝካየድ ዘሎ ነገራት ክኣስሮ ይኽእል እዩ ግን እቲ ህዝቢ ነዚ መሰጋገሪ ግዜ እትንኩዋሕ ስለዝህቦ ክኸውን 97 ዝብል እዩ እንተዘይኮነ ናትና ፀገም እቲ ብዓብኡ ናይ ኣተሓሳስባ ናይ ክብርታት ፀገም ነቲ ባዕዳዊ ነገር እዩ ፋሽ ከምዚ ኩሉ ኣፍሪቃ ፀገም ዘሎ ማለት ፍሉይ ከማን ኣባና ይኮኑ ናይ ባዕዳውነት ማለት ኣፍሪቃዊ ግዳ እያ ስለዚ ፍሉይ ኣባና እዩ ዘሎ ኣባና ክትብሎ ትኽእል ንሕና እቲ ህዝቢ ሓያል ስለዝኮነ ጥራሕ እምበር ኩሎም ግዳይ እንዲኦም ኪድ እንዶ ኬንያ ኪድ ኒጀር ኪድ ናይጀርያ ኪድ ንሶም ዘይከፍሉ ግን ንሕና ህዝቢ ሓያልኣፍሪካ ሙሉእ በዚ ናይ ባዕዳዊነት ኣሓሳስባ ግዳይ ዝኮነ እንድዩ ግን ካብ ኣፍሪካ ህዝቢ ተዋጋኣይ ዓይነት ህዝቢ ስለዝኮነ ከዓ እዚ ህዝቢ እንታይ ክውን ኣሎ መሲልካ እቲ ናይ ባዕዳውነት ግዳይ ዝያዳ ጎሊሑ ይርአ ኣሎ እቶም ካልኦት ሰባት ኣብቲ ናይ ባዕዳውነት ነገር ርዒሞም በ ተቐቢሎም ኣኮፍ ኢሎም እዮም ንሕና ሕጂ ኣብ ክሳይና ዘለና ነቲ ናይ ባዕዳውነት ኣይተቐበልናዮ ኣይነፀግናዮ ንዋጎ ኣለና ኤግዛክትሊ ንዋጎ ኣለና ንዋጎ ከምዘለና ኣይፈለጥናና ኣለና ሕጂ እቲ ምክንያቱ እንታይ መስልካ እቲ ኤሊት ክላስናትና እቲ ምሁር ዝበሃል ነቲ ናይ ባዕዳውነት እሺ ዝበለ እዩ ተቐቢሉ ወይ ስርዒሙሉ እዩ ኣብኡ እዩ ዝነበር እቲ ሓረስታይ ግን ምስ ክብሩ ዘሎ እዩ ሕጂ ናይ ሓስለዚ ኣብ መንጎቲ ሓረስታይን ኣብ መንጎቲ ሓረስታይን ኣብ መንጎቲ ኤሊትን ናይ ምንታይ ኣለ መሲልካ ናይ ባዕዳውነት ምቕባልን ዘይምቕባልን ውግእ ኣሎ ኣብ ትግራይ እውን ሕጂ ፀገም ዘሎ እንታይ መስልካ ኣብ ትግራይ እውን ዝፀገም ዘሎ እቲ ናይ ኣምሓራ ናይ ትግራይ ኤሊት ናብ ኣዲስ ኣበባ እዩ ዝኸይድ ኣምሓራ እዩ ኣምሓራ እዩ ሕጂ እዚ ነገር እዚ እውን ብተጋሩ እውን ኣብ ልቦም ክምለሱ ዝሓሸ ዕድል ኣለዎም ንሶ ኣብዚ ግዜ እዚ ልክዝሓሸ ዕድል ኣለዎ ልክ ስለዚ እቲ በፂሖሞ ዘለዉ ደረጃ ንቕሓት ቅልጡፍን ሃንደበትን ብምኳኑ ናብ ቦታ እውን መግበቱ ስለዝፀርሖም ተመሊሶም ኣለ ፀዲፎም ማለት እዩ ንሶም ተጋሩ ፀዲፎም እዮም ከምዝሃል ድበ ካብቲ ናይ ኣምሓራውነት ንሕና ኤርትራውያን ኣብኡ ኣንጠልጥሎም ዝገደፉና መዘፉ የብልና ስለዚ ተጋሩ ሒሹ ከባና ተጋሩ ነዚ ዕድል ተጠቂሞም ነቲ ብኤርትራ ዘለውን ሰለይ ዝብል ሓረስታይ ዘለውን ዕድል ክብዎ ዝያዳ ቦታ ክብዎ እንተኮይኖም እቲ እንኮ ምስቲ ኤሊት ከተዓርቆ ዝኽእል እንታይ መስልካ እቲ ኤሊት እውን ክትንዕቆ የብልካ ክትገድፎ የብልከ ማናቱ እቲ ናይ ትግራይ ፀገምታይ ኣላ መስልካ ሓንቲ ናይ ትግራይ ምስቲ ኤሊት ናይ ኣምሓራ ላምፅካ ፀናሕካ ምስኡ ክበኣሱ ኣይሰዓርዎን ኣይሰዓርዎን መሊስዎም እቲ ኤሊት ተመሊሱ ኣብ ኤርትራ እውን እቲ ኤሊት ኣሉ እቲ ኤሊት እቲ ምስኡ ክትራፀም የብልካ እንታይ ትገብሪ ግን እቲ ኤሊት ናይ 97 ቅዋም ይፈጢሩ ናይ ሳሕሊ ቅዋም ማለት ቋም እዚኣ ትህቦ ነቲ ኤሊት ነዚ ቋም እዚኣ ትህቦ ነቲ ሓረስታይ ከዓኒ ኣትሊስት ምስቲ ኤሊት ዘተዓርቆ ረኪብሎ መንግስቲ መስክት ሎ ኣብ መወዳእታ ስለተይልካ ግን ነቲ ህዝቢ ነቲ ውሽጡ ዘሎ ድጉል ክብርታቱ ከም ዝወፅእ ትገብረ ከዓ ማሕበራዊ ጉዳይ እዩ ናይ ሶሻል ሚድያ ናይ ማዕከን ዜና ቃልሲ እዩ ፋይናል ኣነንሳ ዝሰማዓና ላ ነገር ተለያ ኮይና ግን
ምስቲ ናይ ትግራዋይ ስነ ልቦና ተሳኒ ዝኸውይድ ስርዓት ሓደ ከቕሙ ክኽእሉ ኣለዎም ኣትዮምስ ድላዮም ገይሮም ክምለሱ የብሎምን ንሱ ኮ ኣነ ኮ ብላ ኣዝየ ዝብል ዘለኹ ኮ ንምንታይ ብለይቲ መዓልቲ ስ ኣነ ኮ ኣብዚኣ ተራዳዲና ኣብ ባዕዳዊ ስለ ዝነፅእ ገርኩ ረዲካ ተራዳዲና ኣብዚኣ ተጋሩ ድ ዝሓሽ ዕድላሎ ምክንያታ መስልካ ፀዲፎም ኣምሓሩ ኮኑ ፈቲኖም ፀኒሖም ፀዲፎም ሃንደበትዮም ተመሊሶም እንታይ መስልካ ነቲ ናይ ኤሊት ናይ ኣምሓራ ክበኣሱ ባዕሎም ኤሊት ኣምሓሩ ኮይኑ የስ ሕጂ እቲ ኤሊት ኣምሓሩ ኣምሓራይ ኣቦቱ ተመሊሱ እዋ ኣሎ ድዩ ኢሎም ካብቲ ናይ ቀደሞም ኣክሱም ተመሊሶም ሃንደበትሶም ካ ናፍታ ትግራውነቶም ተመሊሶም ኤግዛክት ንሕና ኤርትራውያን እዚ ኤሊት ናምና ትሪኦ ኣለካ ኤርትራውነት ኢሉ ዓቢዱ ትሪኦ ኣለካ ሕጂ ዓቢድ የለን ጠፊኡ ካባና ተፈልዩ ኤርትራውነት ብላ ኣለዎ ንላ ዓሚዱ ምስ ህግደፍ ተፀጊዑ እዋ ኩሉ እዋ እቲ ወዲ ሓረስታይ ግን ምስ ትግራዋይ ይብላ ኣሎ እቲመንእሰብ ምስ ትግራይ ይብላ ኣሎ ስለዚ ነዚ ዕድል እዚ ፖቴንሻል ዝሃየፍሲ ስለ ዘሎ እቲዮም ተጋሩ ነዚ ዕድል ዝጥቀምሉ ክጥቀምሉ ክኽእሉ ኣለዎም ነዚ ዕድል እዚ ተጠቂሞም ዝሓሸ ባይታ ክፈጥሩ ክኽእሉ ኣለዎም ኤግዛክትሊ ኣነ ካባና ንስኩም ትሕሽ እየ ዝብሎ ማለ ቀፃሊ ብልክዕ ብልክዕ ግን እዚ ከዓኒ ናይ ሓባር ስራሕ የለና ንኩላ የስ እዚ ስለምንታይ ኣነ ለምለ ተሪኢካኒ ምሳኻ ዝሰማማዕ እውን ብዙሕ ግዜ ኣብቲ ኤርትራውነት ዝብል ናይ ፋሽሽነት ኣነ ይቅበሎኒ ፈልጥ ኣብኡናኣብኡና ሰማ ስለዚእቲ ፋሽሽታ ዝኮነ ሕጂ ምሁራት ዝበሃሉ ኤርትራውያን ተኣኪቦም ጉባኤ ገይሮም ኤርትራውነት ወሲዶም መፅ ዝኸፈ ማለት እዩ እዚኣ ሕጂ በእዚኣ እዚኣ እታ ሜይን ፖይንት እታ ሽሙትኮም ዘይደልያኒ ሕጂ በቃ እቲ ኤርትራዊ ፋሽሽነት ዘለዎ ነገር ብድሕሪኦም ኣብ ኤርትራ መፅኢት ስልጣን እተደ ሒዙ ነዚ ናይ ህግደፍ እዩ ክቕፅሎ ፍታሕ ኣይተረክበን ኣሎ ግዛክት ግን መሰጋገሪ ግን እንታይ ትገብር ነቲ ህዝቢ ምንታይ ተተዓርቆ እዩ ጉዳይ ከዓ 97 እቲ ኤሊት ናይ ኤርትራ ዝገበረ ገይሩ ነቲ ኤሊት 97 ይጥቀሙ ገይርዋ ስፋብርሃን እዚ 97 ቅዋም ስለምንታይ ይገበር እንተልካ መወዳእታ ህዝቢ ተተረጋግኡ ኣለካ ምክንያቱ ምስ ህዝቢ ቋንቋ ኣለውካ ዝቀለለ ሃገረይ ዝበሎ 97 ቅዋም ገይሩ እዩ ብመንግስቲ ህዝቢ እውን ስለዚ ነቲ ቅዋም ውሕስነት እዩ ከረዳዳእካ ዝኽእል እዩ ግን ንሱ ማለት ኣልቲሜት ዕላማ ማለት ኣይ ምክንያቱ ንሳ ንባዕላ ነቲ ሓረስታይ መሬቱ ዘግዘፈት እያ ፈልጣካ 97 መሬቱ ግዲፋት ዘላ ኣይዶኖ ናይ ሳሒል መንነት እዩ መብዛሕትኡ ኮሚኒስታዊ ሶሻሊስታዊ ምንም ምስ ክብሪ ኤርትራውን ዝኸይድ ኣይኮነ ግን ኣይከይድን እዩ ኤግዛክትሊ ግን ቀስ ኢልካ ግን ነቲ ህዝቢ ሓንሳብ ምስተንስአ ሓይሊ ምስ ገበረ ግን ንሱ ንዕኡ ዝመስሎ ቋም ክገብር ይኽእል እዩ ድሕሪኣብ መስርሕ እንዳመሓሽካ ትኸይኑ ንግዜ መረጋገፂ ጥራይ ትጥቀመሉ መሰጋገ ይቀኒየለይ ኣብ ቀፃሊ የራኸበና እሺ እዚ እቲ ሓደ ታንክዩ ፅባሕ ካብሎም ክሓይሽ ማለት እዩ ኣብዚ ንመን ክጥዕሞ እዩ ትግራዋይ ዝሞተልክን ትግራዋይ ንኤርትራውያን እዩ ዝመውት የለን እዛ ክፈልጦ ኣለና ትግራዋይ ንኤርትራዊ ኢሉ ዝመውት የለን ትግራዋይ ንነብሱ ኢሉ ዝመውት ነብሱ ንውሕስነቱ ንክብረቱ ንፀጥትኡ ንሰላሙ ኢሉ ግን ዋጋ ክኸፍል እዩ ስለዚ እዚኦም ትግራዋይ ዋጋ ይክፍለልኩም እዩ ትብሉ ትግራዋይ ዋጋ ነብሱ ንህዝቢ ኤርትራ ኢሉ ወላ ሓንቲ ሂወት ዝሓልፍ ናይ ትግራዋይ የላ ንውሕስነቱ ክብል ግን ሂወቱ ክኸፍል እዩ ይኸፍል ካኣሎ ናብ ጎንደር ስለምንታይ ከይድ ኣሎ ናብ ክልል ኣምሓራ ስለምንታይ ግዲ ከይድ ኣሎ ንውሕስነቱ ክብል እዩ ትግራዋይ ንምሓሩ ነፃ ከውፅኦም ድ ዝኸይድ ኣሎ ኣይኮነ ንውሕስነቱ ክብል እዩ ኣብ ኣስመራ ተመፅኡ እውን ንውሕስነቱ እዩ ግን ንውሕስነት ናይ ተጋሩ ውሕስነት ናፍና እዩ ኣነ ኢለ ይኣምን ሕጂ እቲ ነጥቢ እዙ ዘሎ ውሕስነት ናይ ተጋሩ ውሕስነት እዩ ስለዚ የኣክረኒ መስለን ድምፂ ንሰከ ይኮነና ሕጂ እውን ኣብ ቀፃሊ እቲያ ነገር ክንህትማ ኢና ስለዚ ቀንዲ መልእኽተይ ናይ ሎሚ ዝነበረት ኣብ ኣዲስ ኣበባ እንተቢሎም እንታይ ገብሩ እዩ ያ ኣነለይ